ሾብ ብልፅ ዝኾነ ትሕዝቶታት ኣልባሳት ኮነ ኣቑሑ ገዛ ከምኡ እውን ንውርያትና ዘማዕርጉ ነገራት ምስ ትደልዩ ስታርሾፕ ተወከሱ። ዝተፈላለዩ ኮስሞቲክስ፣ ሳሙናታት፣ ሻምፖታት፣ ናይ ፀጉሪ ቅብኣት ብርግዓዊ ዋጋ ስታርሾፕ ኣደልዩ። ንዓይንኻ ኣዝዩ ደስ ዘብል ናውቲ እውን ምስ ሙሉእ ኣቑሑቱ ምስ ትደልዩ ስታርሾፕ። ከምኡ እውን ናይ ሃገርና ውን ኮነ ጀበናታት ፈነጅል ዝደለኹምዎ ዓይነት ቀመማት እውን ስታርሾፕ ኣዳሊልኩም ከም ዘሎ ንሕብረኩም ንፈቱ። መዓዝ እዚ ጥራይ ዝተፈላለዩ ናይ ቅዱሳን መፅሓፍትን ከምኡ እውን ብኣዝዩ ዝወቀቡ ጥቕስታት ንዓና ኮነ ንፈተውትና እያ ምስ እንደሉ እውን ኣብ ስታርሾፕ ዝተፈላለዩ ዓይነት ስፈታት ንዓይንና ባህ ዘብል ዲዛይን ንመርዓ ኮነ ንፎርማ ኣብ ገዛና ምስ እንደሊ ስታርሾፕ ይኹን ምርጫኹ። ኣብዚ ግዜ እዚ ኣብ መላእ ኤሮፓ ዓብ ተጠላብነት ገይሩ ዘሎ ኣጎር ዘይቲ እውን ስታርሾፕ ኣዳሊልኩም ከም ዘሎ ሓጎስ ንበስሮ። ነፀላታት ኮነ ባህላዊ ኣልባሳት ምስ ዝተፈላለዩ ስልማት ብብሉፅ ዝኾነ ትሕዝቶ ስታርሾፕ ኣዳሊልኩም ኣሎ። ብተወሳኺ ንውርያትና ዘማዕርጉ ባህላዊ ኣልባሳት እውን ብርትዓዊ ዋጋ ከም ነካሪ ንሕብረኩም ንፈልጡ። ከምኡ እውን ወርቂ ብሩር ንመርዓ ኮነ ንሕፀ ንጥምቀት ዝተፈላለየ ዲዛይን ስታርሾፕ ቀሪባትልኩም ኣላ። ይኹን ብፅሬቱ ዓብይ ተጠላብነት ዘለዎ ዝተፈላለየ ጣፋት እውን ኣለና ብፅሑና ብትሕዝቶና ዓግቢ ኢኹ። ንዝያደ ሓበሬታ ኣድራሻና ፖኒ ናሽናል ኤክስፕረስ በርሚንግሃም 41 ብራድፈርድ ስትሪት P56HX ቁፅሪ ቴሌፎንና 07994888849 ተወሳኺ እውን ኣብ ኢሜይልና starcoffeebaham@gmail.com ትምኮሱና ትኽእሉ ኢኹም። ስታርሾፕ